رئيسي نبز خطمت الله رئيس بزغور ونبز خطمت أما جعل العلوامة هو ما نبز خطمت الله هو دحراي كنا أتخلنا رما شأننا خنو عينا نفينا أبزياتو مسفلنا راي حنساب لغن السمامة حنساب راي نخلو بوتالو نخلو دما جزيلو إذا جزي زيا صلاتنا تأكيبنا إذا بيت زدما بيت صلاتي مو نحاونا تولد طعمة صلات نحزنا نخلنا طعمنا دما صلاتي مو صلاتنا تأكيبنا زلنا مو هدئلنا بساعتنا دما لم تجبو جميرنا خنود يابير نخلنا حيلي هبنا يابير نبصح صلات كل دما تقبلوا نحاولنا دق السماء زخفت نحزنا دما تصانا نعقبلنا حجين هاي مدب صلاتنا كنجمرينا مع أب وولد ومنفس قدوس هذا أملاك وقدس سلاسي إن ذا وتماثل كهذا كسيطان بكر مزات مية قدس بيت كريستيان تيتسمي مريم سين لعلم ولا علم معلم ناكتك كجين سبها كن بارك كجين تأمن كن سلك كجين سبك كن جن كجين كن لسمك قدس تقلك أزلك سجد كل بركول كيت كن كل لسان أنت وتأملك أمالك توجي أجازون كسنجس أملاك أنت لو كل جسقة ولا كل زنب سنتجوا كن نبك مهارنا قدس ولا كن زي بلان تمسسبت صلي كمزبلو قدوس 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 እግዚአብሔር አምላክና ዘነበርካ ዘለኻን ኩሉ ሕሊፍ ካድማን ዘለዓለም ዓለም ትነብር ካብ ምስራቅ ሳብ ምዕራብ ካብ ሰሜን ክሳብ ደቡብ ስምካን ዘለዓለም ዓለም ተመስገነ ይኹን ኣብ ሓዘን ነመስግነካ ኣብ ሓጎስ ነመስግነካ ክትበና ነመስግነካ ትወስድ ድማ ነመስግነካ ትምስገን ኣምላኽ ኢኻ እሞ ክብርን ምስጋናን ንዓኻ ይኹን ንብለካ ኣውደ ዓመትና ባርኸልና ቀድሰልና ሕልና እንተንተኣሉ ካብ ሞት ግብርና ህያብ ግብሪ نساقرلو تنسى يقبرلنا نفس باريخا تولد برهان ناي نفس عرفتها هبلنا وعلى ابونا ابراهام ابونا اسحاق ابونا يعقوب انبرلنا حزنام كلهم دما اصنعنا علنا احنا دما موت تنبر نبرتي كنا نمو جابير املاخنا مقدنا خنقنا نعاخا نفلت اسغا حجزنا امنت وسغنا ودسم وداتو انت تصبق يمم وداته كلنا تصبقلنا ابدينا قدس رنجل مريم بركه رديت كفلنا بيد ملاك تحلونا أب سمايات تنبر ربنا سمكاي قدس منجستغا تمسا قال كام تاب سمايكم دم مدري كنا علة تنجرانا لما هبنا نانز بدلنا بدلهم كم زحدقنا لهم بدلنا أو سنة دقلنا أب كفاد إحنا نمبر أفتنا يتأتونا ننقسن حيلين كبر نزل عالمنات كإما أنين أو زتي مريم بناي قدس جبريل ملاك سلام تا سلام لك الله
إلنا خدنقلي خي بسقاخون دنقلي خي أدى جابير صباحت قويتا سراوي سلام لكلكم خي كاب عن السبرختي خي فركر سخون برخيو قوم اللي تتسقى جابير مساقي وأفسة الدسبلكي حتياتنا خسر يلنا نفت ودخي يسوس كرسوس منتانا محرت لمن لنا أمين يفتح ويسرق جنا أملاكنا مدان يس كرسوس كانيكا كان سريات يدم ساسي أبساول لبركسات إبراهيم أنتم أبوي كانت وأبي كانت ودوان سيرقس أنت ببسمكم كنوا فتانون صحنا يرسيان نسكلوان سمعت جيو مهار النكسوس مال عصر تغلت جيو مهار النكسوس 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 إذا حلف محر النابز مثل محل والنبأ في المنفس قدس فأنت أجزتنا مريم مهار النكسوس مال عصر تغلت فأنت أجزتنا مريم مهار النكسوس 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 አምለችን ዘንሰግም ለች ማርያም እናስበቃች ማርያም ማይጸነብች አንታና ምቹ እያጨማብች ማህበረናም ድንግል ባርች ጸሎተ እግዝእትነ ማርያም ድንግል ወላዲተ አምላክ አብየ ነፍሴ ለጀብርታ ሰመንፈሴ በአምላቸው መድኃኒ የስመሬ ማማላ አመቱ አሚ ዘሰ ያስበጽኑ ኩሉ ትውልድ ስመ ገብረ ዲታ ለአብያተ ቅዱሳን ሳነት ትውልድ ለላይ ፈርሆ ገብረ ኃይል መዛይት ወዘሩ ለሁሉ ስተም ላን መናብርተም አብየም ለቱታን ዋጽ ቅንበር ከለብራን ፈነ መራቆም ለቦላን ተወፈለ ሰረቁ ለሁ ተዘከረ ሳይሎ ዘይበሎም ለአቡን ለአብርሃም ወለዘሩ ስብሃት ለአብ ወወልድ ወመንፈስ ቅዱስ ዓለም ወለዓለም ዓለም Allo. Hallelujah. ناين الصحة صلوت أقويتا كل عالم زحس كجابير أب كرسنا بسنان سجانان منفسان تفوسن سخايخة فاف حد ودخا بقويتنا أملخنا مدحنا يسكر ستنا بناب إتر سها وحيخة أبرز حفظي أن بيت كريستياني كان سأنا يسأل أبدكتات كتب وان كنا وصانا يقولون مفتوح مكسة سمعت نعاك بكاي أمد أسر كاف سماي تأسر كونم زفتح خادمة أب سماي تفتح كون جوال كان سخايخة سبتنا نسمبارات كهلم ببسمم بقل منفس كل السفتح الناس أدوات أن يكونوا أتنبر لين جام زخون كواي بغل باريخهم بفتتن زفتتن تودلو قويتنا زما قلقلتها أبوتاتينا ديتاتينا حواتينا حتينا حل ومن تمحت أنمن فمخا حتياتنا بدلنا نزخون كون عيدت وتعرفت عن باب سلط قدس أبو لم قدس تفتح الناس عدوات إن يكونوا أم حرب على زمرات مفكر سبت خونك زيابير أملاقنا على ما حتيات طرقنا يسبتنا نسمارت كان صعم تقبلنا جل على مدوران كون أمر حلم وقيت كل حتياتهم مفلوق قلب نسخال وهم مفكر سبي خام زيابير أملاقنا
بعلو زمحرات معركات زرحق محرات كاز بس صادق عين واريخ حاتيات يسرى لي كلهم سبتنا نسمارت كون كبر لين كمر جمنا رحنا أقويتام ابن زارهم بإن سرحان بإن حسبا كلنا عخان تبدلنا كحد قلنا سريلنا نحسيلنا ربل لنا جبر ملخنا مسغال وهم بكرسة بيغام أقويتات تفتحنا ناس أدوت أنا نكبرنا نقول لزخام فتحية محاتياتنا نزخون كنا عين أقل قال خام فتحنا أقويتان رسالك أنا بأساتنا أبا أنتني يذكرهم أبأسنا أبا مكاري يذكرهم أملخنا وزعمتات ننوح زمانات بصدق بسلام نحل ولنا أقويتا نقول لما راح تنسى السلطان بصدق بسلام نحل وم أقويتا اللي كان بأبساتن يبيس كبساتن قصاوسن دياقوناتن أنا قنستسن أنا ببتن مزمران تناقلن منكوساتن ردا أنت أوارن زي بلن ذاتاماتن سبتن أنسن أرقوتن نسانتن أبزا قدس في تكريسيان كا قيمام نزلوه زبهان كلهم ذكر بأمنة كرساسات عيام أقويتا ونعيمانت أني عمن زمان تبوتاتنا نديتاتنا نحواتنا نحاتنا نذكر نفسه من مس أبراهام نساك نيايكوب نانبر أقويتا نفسه جبرك تولد إبراهيم نفسه مس أبراهام نساك نيايكوب نانبر أنا ونكاب كل بدلن مرجمن كاب كحدتن كاب حسيقام محلن موجازنا دحننا كحدتن برخصتن مسكعتن لو طهيمانة تمن مس أرماويان كام مسن برا دحننا أقويتات أبن حيلن لبن مستوعلن أي مران هبنا كل ساعة كاب زفاتاتنا كل قبر سيطان كاب حجر سعنزل عالم فتمنا كمن رح جورنا أقويتا فقر كان دليت كان كل ساعة كم بسمها بالناس منا مش كلهم كل سنة سمايتاتنا من سمات أما صحفي وصحفلنا بقويتنا يذكر ساس مسؤول من فز كل سن مسجانا سلطان بؤزلك لمن كل ساعة إذا العالم عالم هللويا بظاهر ذاتي مريم أدنى بتامرجي نزازتنا مازن ويلو زيتنا مرسان ومريم تسفلك وزامجي صلاة وطن وجه نصوى كربان تنعزتنا نوسز مكان ولايت أملاك مريم بلا سبسا بركبي بلا قرسك قلبابي فتيت مباركة في جماعة ذاكر بي أنا دايبيسي ولا زركبو من دهابي فبستك فتيت زيازي بس بعثلك مريم بعثلك مريم بعثلك مريم بعثي دلولة تامرج يوم وتامرج زبزا كله على ذنب ملأم دربي فحاك ودينا قد سنقل مريم بركات رديت الله فتنا لمننا أعطانا تقبل قامتنا بارك لنا قد سلنا نفس باريخات ولد ابراهيم نفس عرفتها بلنا أبونا أبراهيم أبونا إسحاق أبونا يعقوب برلنا كم حزين مزلو أتسعنا نعل كاي قدس مجلسات مسا جرانا لما حبلنا نحن زودنا بدل فادحنا كبرنا العالمنا ناخي دنقلي غير سكون دنقلي تابير صبات قويتا سراوي سلام لك اللهم نسخك عن الصبرختي غفرك رسخهم برخم وملتا تسقى جابير مساخي وقفص تدس بالكي عطياتنا سريلنا نفت ودق يسوس كريستوس منتانا محرات لمن لنا امين هللويا تسهلن زيوت تسهلن اسمك يا كتوكلت نفسي تسالني اكزيو تسالني مجاك توكلت هللويا تسهلني اكزيو تسهلني اسمك يا كتوكلت نفسي سبحات وداسي سبحات وداسي سبحات وداسي نفس قبرك اكزيو ايرك قبرك تولبرها حزن سماعكم دمام ليكون على تنقرنا لمحبنا حنان المدولنا بددهم كم زحدنا لهم بدلنا نعسنا لقلنا كم كفاتنا نبرا فتنا
መንግስትን ኃይልን ክብርን ዘላለምና ትካይማ አሜን። አዋቴና ወርሽን በማርያም መናግስ ገብርኤል መልአክ ሰላምታ ሰላም ለሁ ያልና ከድንግል ይሄ ብስዳሁን ድንግል ይሄ ያደ እግዚአብሔር ጌታ ሰላም ሰላም ለሁ ንስኻ በነስብረት ይሄ ፍረማት አንቶም ረኺ ኦ ምልዕተ ጸጋ እግዚአብሔር ምሳኺ ኦ ክርስቶስ ደስ ይበልኪ ኃጢአትና ሰሬና ነፍቶ ወደ ኢየሱስ ክርስቶስ መጣና አሜን አሜን ሃሌሉያ ወስራይላት ለነፍስ ናበስ ለከ ሃሌሉያ ወስራይላት ለነፍስ የስማበስ ኩለከ ሃሌሉያ ወስራይላት ለነፍስ ስማበስ ኩለከ ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ ለማርያም ስርጉተ ቅዳሴ እግዚኦ አይርህ ነፍሰ ገብርከ ተወልደ ብርሃን ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከማሁ በምድር ይኩን ናይለት እንጀራና ሎሚ ሀበና ንሕና ንዝበድሉና በደሎም ከም ዝሓደግናሎም በደልናና ወሳና ሕደገና ወቋልሕና እምበረ ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ ኢሙ አሜን ኦ አዴና ድንግል ማርያም መናግር ክርስቶስ መልአክ ሰላም ቀናሁ ድንግል ይሄ ብስጋሁን ድንግል ይሄ ያደ እግዚአብሔር ጌታ ሰራዊት አምላክ ነው ንስኻ በነስብረት ፍረማፀንኩም ርኺ ኦ ምልዕተ ጸጋ እግዚአብሔር ምሳኺ ኦ ክርስቶስ ደስ ይበልኪ ኃጢአትና ንኻልገልና ነፍትወድኺ ኢየሱስ ክርስቶስ ጣና ምሕረት ለምንልና አሜን ወስመዓኒ ቃለከ ነፍሰየ ዘዘትከ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰሰየ ገጸከ ወአስምዓኒ ቃለከ ነፍሰየ ዘዘትከ ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ ገብርከ ተወልደ ብርሃን ነፍሰ ገብርከ ተወልደ ብርሃን አበልና አላቦና አቦና ይስሐቅ አቦና አንብረል አናናልና አድማ አኽና ካትሩክ ባህልና ያው ግብሪ አሉ
ሐዋርያት ዝመሃርካ የማ ሰማያት የነበረ አቦና ስምካ ይቅደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሓደገልና ካብ እኳ ኣድሕነና እምበር ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸበ ነፍሲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ደስ ይበል ጀና ሃርገለና ረፍት ወድኺ ኢየሱስ ክርስቶስ ምንታና መሕት ለምንልና አሜን። ወካዕበ ናሰበክ ዘኩሎ እግዚአብሔር አበለግ ወመድኃኒነ ኢየሱስ ክርስቶስ በእንተ ለነሙ አበዊነ ከመ ነፍሶሙ ያግዘ ውስተ መካን ስኦል ወሀበ ማየ ዕረፍት ወያህብር እንዘ ወሥጋሆሙ በዘባቴ በዘይትሐጽው ተስፋሁ ዘበሰማያት መንግሥትከ ከበላ በእንተ ነፍሰ ገብርከ ተወልደ ብርሃን በእንተ ነፍሰ ገብርከ ተወልደ ብርሃን በእንተ ነፍሰ ገብርከ ተወልደ ብርሃን ዘለዕረፍት በቱ እግዚአብሔር አምላክነ እንተ እለኖ ገብረከ ለነፍሰ ገብረከ ተወልደ ብርሃን መሐረ ወተሰአላ ለነፍሰ ገብረከ ተወልደ ኦ ኩሉ ትሕት እግዚአብሔር አምላኽና ምእንቲ ዝመተ ባርያኻ ንልምና ኣለና ንማልደካን ኣለና ናብዚ ለምለመ ቦታ ናብ ዘለዓለም ህይወትን ነብሱ ዕረፍቲ ክትህብ በታ ትንሣኤ ዝመደብካያኻ ስግኡ ብሕብረት ከተተንስእ ብዘይሕሱ ተስፋኻ ድማ መንግሥተ ሰማያት ከተውርሶ ንልምነካ ኣለና መሃራ እግዚኦ ለነፍሰ ገብርከ ተወልደ ብርሃን መሃራ እግዚኦ ለነፍሰ ገብርከ ተወልደ ብርሃን መሃራ መገዱ ነብሱ ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦ ስግኡ ድማ በቲ ዝድለ ግዜ ኣሕቢርካ ተንስእ ናይ ሰማያት መንግሥትኻ ድማ ተውርሶ በእንተ ነፍሰ ገብርከ ተወልደ ብርሃን በእንተ ነፍሰ ገብርከ ተወልደ ብርሃን በእንተ ነፍሰ ገብርከ ተወልደ ብርሃን መሃራ እግዚኦ ገብርከ ተወልደ ብርሃን መሃራ እግዚኦ ለነፍሰ ገብርከ ተወልደ ብርሃን መሃራ ወተሰአላ ለነፍሰ ገብርከ ወንዘ ታሲ የተ
ሰናየ ዘይኔ ወዝኒ ሰማ ወሰልብ ሰብ ዘይትሃለየ ወይ አርገ መጠነ አሰዳሎከ አንዘ እግዚአብሔርም ለለ ያፈቅሩክ መናህየ ወመናዝዝ ለሰቦሙ ፈኑ መናህየ ወመናዝዝ ለሰቦሙ ፈኑ መናህየ ወመናዝዝ ለሰቦሙ ፈኑ ከወይናከ ገብረ በክርስቶስ ዘባቱ ለከ ምስሌሁ ወምስለ ቅዱስ መንፈስ ስብሐቱ ወዘልፈኔ ወለዓለመ ሰላም አብ ወወልድ ወመንፈስ ቅዱስ መቀሰ መስቀሉ ለእግዚእነ አምላክነ መድኃኒነ ወቅርአ ለእግዝእትነ ማርያም ወትረ ኢይርሐቅ እምኔሁ ወምነ ኩልክሙ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርያላይሶን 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 Kırya
እግዚኦ መሐረነ ክርስቶስ እግዚኦ መሐረነ መጽሐፈ ጀዳን ዘነገረ እግዚእነ አምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን ወእምቅድመ ዕርገቱ ዘሰማያት በረከተ ጸጋሁ ወኃይሎ ምሕረቱ ያህል ምስለ ኩነት በክርስቲያን ምስለ ነብሰ ገብሮ ተወልደ ብርሃን ለዓለመ ዓለም አሜን። ቅዱስ እንጎ ምስጋና ነው ፊል ካለና ባለ ዝምራት አይነት ፈጣሪ ያጾንክ አምላክ እንጠራለን። አብአብ ምን ተወለድከ ነመስግነ ካለና ቅዱሳን ጻድቃን ባይወጥ ቃሊኻ ካብ ዘይ ቆር ምስጋናን ባዕሩኽ ሰራዊት መላእክትን ትንከኒኻ ዘይተፈጠርካ ህዋዝ ፈጠርካ ንጹህ ዘይትምርመሪኻ ምስጋና ኸሱር ሰብ ነገርካ መመሪኻ ዘይጠፍ ብርሃን አሰፈኻና ንዓኻ ምስጋናን ክብርን ቅድስና እናቀርባለና ወጎይታ ንናባረትካ ንጹህ ምስጋና ንውፍለና በኻና ዓኻ የመስግን
أبو العلو كل زخون كأي يسود እግዚአብሔር مسنا يزل على من كستخاز مسكنا زن سالسا ጊዜ كبافنا نقرب لنا كل فترة ما بمرعاد منفس فراتني مسكنا كالو وكل نفس زفره كلهم نفسات تطارقان بأخا صنعهم زنبرو ومحاسب زمصوهم وحاسب معبلات كبانا زداكا ካብ ጥፋኣት ወደብ ህይወት ዝኾንካና ንስኻ ኢኻ ናብቲ ናይ ዘለዓለም ተስፋ መድሓን ዘሎ ፀጉዑን መጉየይ ዝኾንካና ንስኻ ኢኻ ነቶም ኣብ ባሕሪ ዝጭነቁ ተድሕን ነቶም ኣብ ምድረ በዳ ዘለዉ ብፀጋኻ ትሕዊ ነቶም ኣብ ፅኑዕ ማእሰርቲ ዘሎም ምስኣቶም እትነብር ካብ ማእሰርቲ ሞት ዝፈታሕኻና ንመሳኺንን ዝበኺን ዝናዝዞም ነቶም ፃመው ድማ ብመስቀሉ ዝብጆም ነቶም ብወዝ ዝተወከል ናብ ኩሉ መዓት ካባና ዝመልስን ዘርሕቕ ንስኻ ኢኻ ኦ ጎይታ ነቢያትን ሃዋርያትን ብሕቡን ዘመስጉንኻ ناخا نودسنا مسكنا لنا محضر هيوت من تخن عرب باخا منا فقد كان قبرنا بتزاز كم نملالس قبرنا او قويتان كلنا عشنا عبيتن نمن محضرن حزب نقاسان مقاسي ممرت كحلو قويتانا املاخنا بروخ منكسنات كايمهم قدم عالم مسكانا اب نولد منفس قدسني قبا لمن كل ساعه نولد ولدا زي ودان لا عالم ولا تولد زيالك العالم عالم እችናለ ቃሉ በስሉስ አቃሉ በአማን የልስሙ በማርያም ወላዲቲ መሐር አምላኽ ይመሐረና ይቅረብሃ አምላኽ ይቅረበለልና سلام كم زحزر سلام يعللنا እግዚአብሔር አምላኽና ቅድሚኻ ቀሪብና ጸሎትና ምህለና ክትቀበለልና ድማ መነካለና ነፍስ ባርያኻ ተወልደ ብርሃን ገነት መንግስተ ሰማይ ዓርፈልና ንዝሓዘኑ መጸናንዕ መንፈስካ ስለደልና እግዚአብሔር አምላኽና ከምቲ ሐዋርያ ዝማሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቅደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሕደገልና أو فواد حنا نبر فتنا يتونا منجستين حايلين كبرين زلالم ناتكاي مؤمن أدينا قدس إنجيل مريم من قدس جبريل ملا سلام لك الله بحلنا خد إنجيل خي بس كهون إنجيل خي أدق يا بهير قويتا سراوي سلام لك الله نسخيخ أبنا استبرختي خي فلما هتنكم برخي أو مليت سجع يا بهير مساخي أو فسيت داسي بالكي هاتياتنا على حرق لنا نفط والخير كريستوس من تانا محل من لنا آمين سلسك دوس مهارن او سلسك دوس ماكن او سلسك دوس سهلن ጸጋዘ ተመላኺ ኦ ድንግል ማርያም ደስ ይበልኪ ፍቅር ወድኺ ጸልይልና ለምንልና ናብን ወልድን መንፈስ ቅዱስን ክብርን ምስጋና ንግባ ለምን ኩሉ ሰዓን ዘላለም ዓለም ዮተሳለነ ሰላም ለኩልክሙ እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻ ንጽሓን ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግናኻ ይረኣዩ ነዚ ንስኻትኩም ዝሰምዑ ዘለኹም ክሰምዑ እንደለዩ ግናኻ ኣይሰምዑን ናታትኩም ግና ዝርእያ ዘለዋ ዓይንትኹምን ሰምዓ ዘለዋ ኣእዛንኩም ብጻእትን ዝበልካዮም ንኣናውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና እንተ ወንጌል ቅዱስ ተሰሃላ ወረስያ ድሎተ ለመንግሥት አህያትን
وتقى لساني بقري وأوردني ومريتهم ويبزا كما قال هايلي وطقع لساني بقري وأوردني مستمر موت وتقى لساني بقري وأوردكني وسط مريت موت ويبسا كما قال هايلي وطقع لساني بقري وأوردكني وسط مريت موت كما قال هايلي وطقع لساني بقري وأوردكني وسط مريت موت هللويا واسمعوا وانجيل قدوس يناه لأجزئنا ومدهانينا يسوع كريستوس ቅዱስ ዘዜና ማቴዎስ ቃለ ወልደ እግዚአብሔር ክርስቶስ እግዚእ አምላኬ ኩሎ ጊዜ ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ናብሳና ሕደገልና ካብ ክፉኣት ሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለኣለም ናትካ እሞ ኣሜን። ወኣዴና ቅድስት ድንግል ማርያም እና ቅዱስ ገብርኤል መልአክ ሰላምታ ሰላም ለኪ ለኹ ብሕልናኺ ድንግል ብስጋኺ እውን ድንግል ኢኺ ኣዲ እግዚኣብሔር ጎይታ ሰራዊት ሰላም ለኪ ንስኺ ኸበነስ ብርኽቲ ኢኺ ፍሬ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ኻድገልና ናብ ፍትወት ድኺ ኢየሱስ ክርስቶስ ምእንታና ምሕረት ለመንልና አሜን። ንሆ ወንጌል መንግሥተ ሰማያት ቀሪባል መኑን ተነስሑ ናይ ጎይታናን መድኃኒናን ኢየሱስ ክርስቶስ ሐዋርያን አገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባረኽ ንኽብሪ መንግሥቱ ክብርን ምስጋናን ይግባእ ለሞን ኩሉ ሰዓት ንዘለዓለመ ዓለም አሜን። ወንጌል ማቴዎስ ምዕራፍ 19 ካብ ፍቅዲ 27 ክሳብ 30
شعو بطرس مليسو إنه نحنا كل حديقنا سعبنا كالونا انتي كون ركبينا بلوم يسوس دما بلوم أتوم زس عبكمني ودسب بتا حداس زمن أبزفان كبرو زقمت الأوان نسخاتكم دما عسرتو كل تزفانات تقميتكم نعسرتو كل نجد إسرائيل كم تفردوا بحق بلوكم اللهم سلسميلو أبايتي أحوات أحات أبو أدي سبيتي ولد قره زحادق كله 100 عطف في كركبيو نايز العالم هيوت ونك ورسيو بزحات قداموت دحروت كون يوم دحروت دما قداموت كون يوم سماين مدرن كحلفيو قال يقنا أي كحلفني ولا قويتانا ندك مزامرتو من آب زبامان ونام من ولد زبامان ونام من منفس قدوس زبامان سلاسي نعم ማርያም ቅድስት ድንግል ተሳሃለነ እግዚኦም ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሙት ተጠምቀ በዮርዳኖስ ወተሰቅለ ዲበ መስቀል ተሳሃለነ እግዚኦም ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሙት ተንሥአ እሙታን አመ ሣልስት አርገበ ስብሐት ውስተ ሰማያት ወነበረ በየማናሁ ዳግመ ይመጽእ በስብሐት ይኰንን ሕያዋነ ሙታነ ተሳሃለነ እግዚኦም ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን ወአሜን ለይኩን ቅዱስ ሥላሴ እግዚአብሔር ሕያው ተሳሃለነ እግዚኦም ምስለ መንፈስከ
ስነሀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ተባረክ እግዚኦ ተመንሱ ያከም ጌታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስውራት ብርኩስ ንዕውራት ብርሃን ንሓንካሳት እግሪን ለምጻማት መንጽሒ ሕማም ተታሕዙ መሕወይ ኾንካዮም ንሞት ጸልማት ሳቀዮ ብርሃን ዝፈጠረ ንሞት ዘለፎ ንጸልማትካ ሳቀዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ ኩሉ ሰዓብ ልዕሊ ቅዱሳኑ ዘብርህ ፀሓይ ብምድብ ፍታዊ ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ ንስኻ ኢኻ ንኩሉ ድማ በብዘድልያ ቀዲምካ ሓለኻ ንመላእኽቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻ ኢኻ ንኩሉ ድማ በብዘልቕ ቀዲምካ ሓለኻ ኣብ ዓለም ቀዲሙ ዝነበረ እዚ ህላዊ እዚ ዘይበርስን ዘይምርመርን ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምንዲ ዝሕና ባሮትካ ንውድሰካ ኣለና ያከም እግዚኦ አሜን ስምካ ይቀደስ መንግስትካ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደልና በደሎም ከም ዝሓደግናሎም በደልና ናብታና ሓደገልና ካብ ክፉ ኣድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ እናኸ ድንግል ብስጋኹን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክ ኣለኹ ንስኺ ካብ ነፍሲ ብርኽ ተማህፀንኩም ብርኽ እዩ
وملئ ጸጋ እግዚአብሔር ምሳኺ ወፍስት ደስ ይበልኪ ኃጢአትና ንሓድገልና ነፍት ወልደ ኢየሱስ ክርስቶስ ምንታና ምሕረት ለምንልና አሜን። ስሉስ ቅዱስ አረኖ ስሉስ ቅዱስ ማርከነ ስሉስ ቅዱስ ተሳለን ደስ ይበልኪ እግዚአብሔር መሳኺዮ ኃጢአትና ምንተኻድገልና ተሳለን ለመንፈስከ ወንጌል ቅዱስ ተስሃላ ወረስያ ድልውተ መንግሥት ወመጻኒ ድንጋጼ ሞት ፍርሃት ወራድ ሐዘን ተፈነኒ ወመጣኒ ድንጋጤ ሞት ፍርሃት ወራድ ሐዘን ወደፈነኒ ጽልመት ወመጻኒ ድንጋጼ ሞት ፍርሃት ወራድ ሐዘን ወደፈነኒ ጽልመት ወመጻኒ ድንጋጤ ሞት ፍርሃት ወራድ ሐዘን ወደፈነኒ ጽልመት ወመጻኒ ድንጋጤ ሞት ፍርሃት ወራድ ሐዘን ወደፈነኒ ጽልመት ሃሌሉያ ወአጽሙ ወንጌል ቅዱስ የናሁ ለእግዚእነ ወመድኃኒነ ኢየሱስ
ስብሐት ለከ ክርስቶስ አምላኬ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ቅረብ ሃላ አምላኽ ይቅረ ይበለልና ጸሎትና ነጣና እንተቀበለልና እግዚአብሔር አምላኽና ነብስ ባርያኻ ተወልደ ብርሃን ገነት መንግስተ ሰማይ ዓርፈልና ንዝሓዘን መፀናንዕ መንፈስካ ስደደልና ንዓና ድማ መወት ምዃንና ክንፈልጥ እሞ እግዚአብሔር አምላኽ መንገድኻ ሒዝና ክንመላለስ ምስቲ ባዕልካ ክትዕድለና ንልምነካ ኣለና ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እንዳበልና ንፅዋዕካ ኣለና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኣዋዴና ቅዱስ ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ባህልናኸ ድንግል ኢኺ ብስጋኹን ድንግል ኢኺ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካበ ንስብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍትሕቲ ደስ ይበልኪ እጃትና ናሓድገልና ናፍቲ ወድኺ ኢየሱስ ክርስቶስ ምንታና ምሕረት ለመነልና አሜን። መንግስቱን ጽድቁን እተበስር ዘወፈየኒ ወፍየካ ኣለኹ መንግስተ አላህ ቀሪብ አላሞ አሚንኩም ተነስሑ ሩፋኤል ወሱራፌል ያርጉ ሎቱ ስብሐት ይብሉ ቅዱስ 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 አንተ እግዚአብሔር ወመንፈስ ቅዱስ ጌታናን አምላኽናን መድኃኒናን ኢየሱስ ክርስቶስ ካብ ምውታት ምስ ተንሥአ ኣብ ሰማያት ቅድሚ ምዕራጉ ካብ መጽሓፈ ጀዳን ሃዋርያት ዝነገሮም እዚ እዩ። በረኸቱን ምሕረቱን ምስ ኩልና ህዝበ ክርስቲያን ምስለ ነብሰ ገብሩ ተወልደ ብርሃን ይኹን ዘለዓለመ ዓለም አሜን።
ቅዱስ ኃያል ቅዱስ ሕያው ዘይምውት ዘተጠምቀ በዮርዳኖስ ወተሰቅለ ዲበ መስቀል ተሳሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ውስተ ሰማያት ወነበረ በየማናብሁ ዳግመ ይመጽእ በስብሐት ይኰንን ሕያዋነ ሙታነ ተሳሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈነ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ተሳሃለነ እግዚኦ። ሥጋሁ ለእግዚአብሔር ያሃሉ ምስለ ኩልክሙ አእኩትዎ ለአምላክነ መድኃን ነብስና ንዝኾንካ ንዘይትልወጥ ንኣኻን ኣብ መሰረት ጥበብናን ዓቀብ ኣልባብና ንዓይሊ ልበና ዘብርሃኻልና ጸልማት ሕሊናና ማሪሕካ ብናትካ ኣእምሮ ዝኸለልካና ንስኻ ኢኻ ነቲ ንጥፋት ዝተወፈየ ናይ ጥንቲ ሰብ መስቀል ወድኻ ድሓንካዮ ብዘይጠፍኻ ሓደስካዮ ብትእዛዝካ ስሕተታት ጠፍአ ነስጠፍአ ደለኻዮ ብሞት ወድኻ እውን ተበጀኻዮ ኦ ጐይታ ምእንቲ ዝንሕና ባሮትካ ንወዲ ነመስግነካ ኣለና ንስየብሕ እግዚኦ። ንወድሰከ ወሃቢ ሕይወት ጐይታ ንዓኻ ካብ መዓመቕ ልበና ንሳልሳይ ግዜ ውዳሴ ነቕርበልካ ኣለና። ነብሲ ትሑታት ዝርእኒ ጭኑቕ መንፈስ ሸለስ ዘይበለ ነቶም ዝተሰዱን ዝረዶም ነቶም ኣብ ንጥምያ ዝሓለ ንግፍዓት ዝብቀለሎም ዓርኪ ምእመናን ጻድቃን ዘመስክረሎም ንንጹሓን ምሕደር እዮም። ብጽድቂ ንዝጽውዕዎ ሰማዒ ንመበለት ከዳኒ ንዘኽታማት ዝኣሊ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቁኑዕ መራሒ ዝህብ ኦ ጐይታ ከየዕረፍና ኩሉ ሰዓት ንኣኻ እናወደስና ብውብ ኣምሳል መንግሥትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጐይታና ኢየሱስ ክርስቶስ ብኡ ዘለካ ምስጋና ጽንዓትን ንዘለኣለመ ዓለም ዘበቱ ለከ ስብሐት ወዘላለመ ዓለም አሜን ይበልዎ መላእክተ ሰማይ በቸራነ ቃሉ በስሉስ አካሉ በአማኑኤል ስም ማርያም ወላዲተ መሐር አምላክ ይምሐረና በሕገ ወንጌል ይቁመና ሰሚዕና ንምግባር የብቃዓና ከም ቃሉ ክንመላለስ ምስተውዓልካ ዓድለና ነብሲ ባርያኻ ተወልደ ብርሃን ገነት መንግሥተ ሰማይ ዓርፈልና ዝሓዘን መፀናንዕ ንፈስካ ስደደልና ዝሓመሙ ፈውሰልና ፈሓይሎም ዘለዋ ከበልና ተጨኒቆም ዘለዋ ርህበሎም ንሃገርና ንህዝብና ሰላምካን ረድኤትካን አውርድ ንጎራብትና ሰላም ካብ እግዚአብሔር አምላክና ንዓለም መበታ ድማ ኢድካ ኢድ ምሕረት ዘርግሓላ ከምቲ ንሐዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም ዘለና ብሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተትወና መንግሥትን ሓይልን ክብርን ንዘለዓለም ናትካ እዩ አሜን። ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹም
فعلنا خدنجل خي بسقاهون دنجل خي عد እግዚአብሔር ጎይታ ሰራዊት ሰላም ለክለው ንስኺ ኻባነ ዝበልኽቲ ኸ ፍረማ ሐፀንኩም ብርኺ ኦ መልእክተ ጸጋ እግዚአብሔር ምሳኺ ኦ ፈስት ደስ ይበልኪ ኃጢአትና ሀድገልና ነፍት ወደ ክርስቶስ ምንታና ምህረት ለምንልና አሜን ስሉስ ቅዱስ መሐረኖ ስሉስ ቅዱስ መሐረኖ ስሉስ ቅዱስ ተሳለን ጸጋ ዘተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ባይበልኪ በላም ናፍቅር ወድኺ ጸሊልና ለምንልና ናብን ወልድን መንፈስ ቅዱስን ክብር ምስጋና ንግባ ለመን ኩሉ ሰዓን ዘላለም ዓለም አሜን እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጽሓን ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃን እንደለዩ ግናኻ ይረአዩ ነዚ ንስኻትኩም እትሰምዕዎ ዘለኹም ክሰምዑ እንደለዩ ግናኻ ኣይሰምዑን ናታትኩም ግና ዝርያ ዘለዋ ዓይንትኹም ሰምዓ ዘለዋ እዛንኩም ብጻትየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና ወንጌል ቅዱስ ይረዝየ ነድለዋን ለስምየ ወንጌል እግዚኦ ከመ መሬትንይነ ሰብእሰ ከመ ሳዕር መዋዕሊሁ ወከመ ጽጌ ገዳም ከማሁ ይፈሪ ተዘከ ከመ መሬትንይነ ከመ ወከመ ጽጌ ገዳም እግዚኦ ከመ መሬትንይነ ሰብእሰ ከመ ሳዕር መዋዕሊሁ ወከመ ጽጌ ገዳም ከማሁ ይፈሪ ተዘከ
كما مريت أنين كما وكما تقيك دعم كما هو يفاري ذاك كما مريت دينا كما زعير وكما تقيك دعم كما هو هللويا وانجيل ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ቅዱስ ተሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ወአምላኬ ኩሉ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ በምድር ይኩን ንዕለት እንጀራና ሎሚ ሀበና ንሕና ንበደልና በደልኩም ድሓን አውሳና ሕደገል ወክፋትና እምበረ ፈተና ይሰትመና ወወዲና አስመራ ገብርኤል መልአክ ሰላም ለከ እናኸ ድንግል ይኸይ ብስጋኻን ድንግል ይኸይ እግዚአብሔር ቤዛ ሰራዊት ሰላም ንስሐ ወነስብረት ይኽብረ ማኅፀንኩም ጸጋት ጋር ምሳን ከዛ ሀርገና ነፍቆደ እነሆ ወንጌል መንግሥተ ሰማያት ነስሑ ወእመኑ እስመ ቀርበት መንግሥተ ሰማያት። እዚ ቃል ናይ ጎይታናን መድሓኒናን ኢየሱስ ክርስቶስ እዩ። ንክብሪ መንግሥቱ ምስጋና ንግባለሞን ኩሉ ሰዓት ንዘለዓለም ዓለም አሜን። ወንጌል ዮሐንስ ምዕራፍ 5 ካብ ፍቅዲ 19 ክሳብ 28 ሽዑ ኢየሱስ ከምዚ ኢሉ መለሰሎም፣ ብሓቂ ብሓቂ ብለኩም ኣለኹ ወልዲ ነቲ ኣቦ ክገብሮ ዝረኣዮ እንተዘይኮይኑ ካብ ርእሱ ሓንቲ ነገር እኳ ክገብር ኣይክእልን እዩ። ነቲ ኣብ ዝገብሮ ዘበለ ኩሉ ወልዲ እውን ይገብሮ። ኣብ ንወልዲ የፍቅሮ እዩ፣ እቲ ዝገበሮ ዘበለ ድማ የርእዮ እዩ። ንስኻትኩም ምእንቲ ክትድነቁ ከዓ ካብዚ ዝዓቢ ግብሪ ከርእዮ እዩ። ኣብ ንምዉታት ከም ዘተንስኦም ህያዋን እውን ከም ዝገብሮም ወልዲ ድማ ከምኡ ነቶም ዝደለዮም ህያዋን ይገብሮም። ኣቦና ሓደ እኳ ኣይክፈርድን እዩ እንተኾነ ኩሉ ፍርዲ ንወልዲ ሃቦ። እዚ ከዓ ከምቲ ኣብ ነቦ ዘፍቀሮ
ዘፍቅሮ ገይሩ ኩሉ ሰብ ምእንቲ ከኽብሮ እዩ እቲ ንወልዲ ዘየኽብሮ ነቲ ዝለኣኾ ኣቦ እውን ኣየኽብሮን እዩ ብሓቂ ብለኩም ኣለኹ እቲ ንቓለይ ዝሰምዕ በቲ ዝለኣኸኒ እውን ዝኣምን ናይ ዘለኣለም ህይወት ኣላቶ ንሱ ካብ ሞት ናብ ህይወት ይሳገር እምበር ናብ ፍርዲ ኣይክበፅሕን እዩ እቶም ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ትመጽእ ኣላ ንሳ ከዓ ሕጂ እያ እቶም ዝሰምዕዎ ዘበሉ ድማ ብህይወት ክነብሩ ብሓቂ ብለኩም ኣለኹ ከምቲ ኣቦ ናይ ባዕሉ ህይወት ዘለዎ ወልዲ እውን ናይ ባዕሉ ህይወት ክህልዎ ሃቦ ወዲ ሰብ ስለ ዝኾነ ድማ ክፈርድ ስልጣን ሃቦ እቶም ኣብ መቃብር ዘለዉ ኩላቶም ድምፂ ዝሰምዑላ ሰዓት ክትመጽእ እያ እሞ በዚ ኣይትገረሙ ሽዑ እቶም ሰናይ ዝገበሩ ናብ ትንሣኤ ህይወት እቶም ክፉእ ዝገበሩ ድማ ናብ ትንሣኤ ኩነኔ ክኸዱ እዮም ብወዲ ዝኣምን ናይ ዘለኣለም ህይወት ኣላቶ ሰሚዑ ቃል ቃል ቃለ እግዚአብሔር ውእቱ ቃል ሥጋ ኮነ ወኀደረ ላዕሌነ ወኪነ ስብሐቲሁ ራቦ ወህላቡ ቃላብ ሕያው ወቃል ሕያዊ ቃለ እግዚአብሔር ተንሥአ ወሥጋ ወዲ ማሰነ ዝኸውን ቃልኩም ሆና ነቦና ተዛራቢ አንደበት ንዓና ድማ ሰማዓ እዝኒ ይሃበና ስለ ኩሉ እግዚአብሔር ምስጋና ይብጽሐዮ በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ነቦናን ሐውናን ወልደ ብርሃን ብስጋ ዝተፈልየና ዕረፍቲ ነፍሲ ገነት መንግስተ ሰማያት የውርሰልና ንወለዲ ንአሚን ንውሉድ ንሕዋት ንፈተውቲ ንጎረባብቲ ንኩልኩም ቤተሰብ ከዓ ደበሳ ቅዱሳን ይደብስኩም ንዓና ከዓ መገሻ እዚ መገሻና እሞ መገሻና ምዃኑ ፈሊጥና ተዳሊና ተዓጢቕና ብምስትውዓል ክንጽበዮ እግዚአብሔር ዘስተውዕሎ እምሮ ይሃበና ካብቲ ቦታትና እግዚአብሔር ሂብና በቲ ንፈልጦ በቲ ንሰምዖ ቋንቋ ክጽልይዎ ከንብብዎ ክልምንዎ ክምሕፀንዎ ክእወጅዎ ዝጸንሑ ብዙሕ ቃላት ዝበዝሕ ሰሚዕኹም ኢኹም እግዚአብሔር መስገን ሓንቲ ሓሳባት ኢና ክንወስድ ኣብ መቃብር ዘለዉ ኩሎም ድምፂ ወዲ ኣምላኽ ዝሰምዑላ ሰዓት መጽእ ኣላ ሰናይ ዝገበሩ ናብ ትንሣኤ ህይወት እኩይ ዝገበሩ ከዓ ናብ ትንሣኤ ፍርዲ ክወፁ እዮም እሞ በዚ ኣይትደነቁን ኣብ መቃብር ዘለዉ ኩሎም ድምፂ ወዲ ኣምላኽ ዝሰምዑላ ሰዓት መጽእ እግዚአብሔር ዘስተውዕሎ እምሮ ይሃበና
ኣመንቲ ዝነበሩ ቤተክርስቲያን ዝመላለሱ ንኣምላኽ ዝፈልጥዎ ንኣምላኽ ዘይፈልጥዎ ዝኾነ ይኹን ሰብ ማለት ዝኾነ ይኹን ሰብ በዚ መፀዋዕታት ዝኽፅዋዕ ከሎ ሎም መዓንቲ ኣይጥዕመንን እዩ ሎም መዓንቲ ካልእ ስራሕ ኣለኒ ሎም መዓንቲ ካልእ መደብ ኣለኒ ሎም መዓንቲ ካልእ ቅዳሴ ኣለኒ ሎም መዓንቲ ካልእ መንግስቲ ኣለኒ ሎም መዓንቲ ቆልዓይ ኣየጥብኹን ኢሉ ከመኽኒ ከተመኽኒ ዝኽእል ፍጡር የብልናን ኣብ መቃብር ዘለው ኩሎም ድምፂ ወዲ ኣምላኽ ዝሰምዕሉ ሰዓት እግዚአብሔር ዘስተውዕሎ እምሮ ይሃበና እዛ ኣገልግሎት ኣብ ሰለስተ ይኽፈል እዩ ተቀዳማይ ብስም ሓውና ነፍስሔር ሓውና ተወልደ ብርሃን ዝጽለ ስለ ኩሎም ምውታን ማለት ኣብዛ ሰዓት እዚኣ ሎማዓንቲ ንኹን ኣብ ዝተፈላለየ ቦታን ኣብ ዝተፈላለየን ክፍለ ዓለም ንዝሞቱ ቅድስት ቤተ ክርስቲያን ነብሰ እለነሙ ንኩሎም ንዝዓረፉ ክሳብዛ ሰዓት እዚኣ ኢላ ብስም ሓውና ንኩሎም ምውታን ትዝክረሉ እዚ ንምውታን ዝጽለ ጸሎት እዩ ከምቲ ቦታትና ክህብዎ ፀንሑ ቃለ ምስክርነት ከዓ ወለ እመኒ ሃተ ሰዓት ሃይወ በዲበ ምድሪ እስመ አልቦ ንጹህ እምርሳት በቅድሜከ መሃራ እግዚኦ ለነፍሰ ገብርከ ተወልደ ብርሃን ወላ ሓንቲ ደቂቃ ሓንቲ ሰዓት እውን ኣብዛ ዓለም ዝገበረ ወላ ሓደ ቅድሜኻ ንጹህ የብልናን እሞ ዓሪፉ ብስጋ ካባና ተፈሊ ብነፍሲ ናባኻ መፂ ንዘሎ ባርያኻ ብምሕረትካ ብዘይ ፍርዲ ብዘይ ምጽብጻብ ብምሕረትካ ኣብ ዕረፍቲ ዘለዓለማዊ ህይወት ይዕርፈልና እቲ ካልኣይ ኣገልግሎት ከዓ ስድራ ቤት ካብ ሕጊ እግዚአብሔር ወፃኢ ከይሓዝኑ እሞ ነፍስኹም ከይትጎድኡ ምስ ፈጣሪኹም ከይትበኣሱ ምስ ሰባት ከይትቀያየሙ ምእንቲ መናህየ ወመናዝዘ ለሰብኦ ምፈኑ ንስኻ ኢኻ ተጸናንዕ ንስኻ ኢኻ ትድብስ እሞ ኣቦ ኣደ በዓልቲ ቤት በዓል ቤት ሓው ሓብቲ ውሉድ ወላዲ ክፍለየካ ከሎ ከቢድ እሞ ንስኻ ንኩሎም ሕዙናት ምእንቲ ክኽእልዎ ሃይለ ሃቦም ምእንቲ ክጸናንዑ ንስኻ ጽንዓዮም ምእንቲ ክድበሱ መንፈስ ቅዱስካ ሊእኽካ ደብሶም እናበሉ ስለኩሎም ሕዙናት ኣቦታትና መናህየ ወመናዝዘ ለሰብኦ ምፈኑቲ ኣላኣዋድ እንዳወቃዕና ንምህለሎ ዝነበርና ምህለላ እሱ እቲ ርእስቲ ስለኩሎም ሕዙናት እዩ እቲ 80 ሚእታዊት ግን ንዓና እዩ ኣዋጅ መንግስተ ሰማያት ኣዋጅ እቲ ኣብ መቃብር ዘለው ኩሎም ድምፂ ወዲ ኣምላኽ ዝሰምዕሉ ሰዓት በዚ ሕጂ ንሰምዖ እቲ መቃብር ንሰምዖ ድምፂ በቲ ሕጂ ንሰምዖ በቲ ሕጂ ሰሚዕና እንጓዓዞ ጉዕዞ ብኡ መሰረት እቲ ድምፂ ዝመጽእ ከምቲ ክንሰምዖ ዝጸናሕና እቶም ሰናይ ዝገበሩ ናብ ናይ ዘለኣለም ህይወት ብሩኻት ናይ ኣቦይ እሙናት ናይ ኣቦይ ብሓቂ ተመላለሽኩም ብትሕትና ተመላለሽኩም ብቅድስና ተመላለሽኩም ኣብ ግዜ ጸሎት ጸሊኹም ኣብ ግዜ ጾም ጸይምኩም ኣብ ግዜ ንስሓ ኣቲኹም ምስ ኣሕዋትኩም ምስ ጎረባብትኩም ተፋቂርኩም ቅዱስ ቁርባን ወሲድኩም ኩሉ እቲ መገዲ ዝሃብክኹም መገዲ ሒዝኩም ነቲ መገዲ ሰይጣን መገዲ ሓጢኣት ተሓሪምኩም ናይ ኣቦይ እሙናት ኢኹም ሞ ንዘለኣለም ምሳይ ክትነግሱ ኢኹም ዝብል ብስራት እዩ ምስዚኦም ዝጸንብረና እግዚኣብሔር ኣብ መቃብር ዘለው ኩሎም ድምፂ ወዲ ኣምላኽ ዝሰምዑላ ሰዓት መጽያ ባር ክልተ ነገራት መሰረት እዚአን እታ ሓንቲ ኣይትግበሩ ትብል ክንገብሮ ዘይብልና ነገር ተጠንቅቕያ እታ ሓንቲ ከዓ ክንትስፈዎ ዘለና ክንገብሮ ዘለና ዘጠንቅቓ ክልተ ቃላት ክህልዋና እየን ኣብዛ ድምፂ ወዲ ኣምላኽ ዝሰምዑላ ሰዓት መጽያ ዝብል ወንጌል ማቴዎስ ወንጌል ዮሃንስ ምዕራፍ 5 ቁጽሪ 28-29 እያ ምልስ ምስ በልና ገዚያ ክንሪኦ ምእንቲ ግናኸ ኣሕዋተየ ከምቶም ተስፋ ዘይብሎም ካልኦት ሰባት ምእንቲ ከይተሓዝኑ ብዛዕባ እቶም ደቂሶም ዘለው ብዘይ ፍልጠት ክትኮኑ ኣይደልን እታ ክንገብራ ዘይብልና ብዛዕባ እቶም ደቂሶም ዘለው ብዛዕባ እቶም ብስጋ ተፈልየሙኹም ዘለው ቤተሰብሲ ከምቶም ፍልጠት ዘይብሎም ከምቶም ናኻበይ መጺኦም ንምንታይ ኣብዛ ዓለም ጸንሑ ኣለዉ ካብዛ ዓለም ብኸመይ እዮም ዝኸዱ ከምኣቶም ክትኮኑ ኣይደልን እየ ብዘይ ፍልጠት ክትኮኑ ኣይደልን እየ ከምቶም ተስፋ ዘይብሎም ክትኮኑ
ኣይደልየኩም ብዛዕባቶም ደቂሶም ዘለው ብዘይ ፍልጠት ክትኮኑ ኣይደልን እዚ ምስ በለ ታብ መወዳእታ እንታይ ኢሉ ኣሎ በዘን ቃላት እዚኣተን ተጸናንዕ ቃል ሰብ ከጸናንዕ ኣይክእል ዘጸናንዕ ቃል ኣምላኽ እዩ ዘጸናንዕ መንፈስ ኣምላኽ እዩ ዘጸናንዕ ጸጋ ኣምላኽ እዩ እቶም ቅዱሳን ከዓ ኣምላኽ ይጽንዕዎም ጸጋ ኣምላኽ ይጽንዕዎም ስለዚ ኸያም ኣቦታትና ኣብቲ ሓመድበ ምስ ተፈጸመ ቅዱስ ዝኾነ ባህሊ ምስርዓት እግዚአብሔር የጽንዕኹም እግዚአብሔር ይደብስኩም ኣቱ ቤተ ክርስቲያን የጸናንዓካ ኣለኹ ይኮነት እንትብል እንታይ ኢና ንብል እግዚአብሔር የጽንዕኹም እግዚአብሔር ከዓ ይደብስኩም ስለዚ ብዛዕባቶም ዝሞቱ ሰባት ዝሞቱ ቤተሰብኩም ዝሞቱ ወለድኩም ዝሞቱ ውሉድኩም ብዘይ ፍልጠት ክትኮኑ ኣይደልን እየ ከምቶም ተስፋ ዘይብሎም በቃ ድሕሪ ሞት ተወዲ ህይወት ዝበሃል የለን ፈሪሱ በስቢሱ እዩ ዝተርፍ ሰብ ዝብሉ ከምኣቶም ከይትኾኑ ብዛዕባቶም መይቶም ዘለው ሰባት ብዘይ ፍልጠት ክትኮኑ ኣይደልየኩም ግቡእ ዝኾነ ፍልጠት ክህልወና ይደሊ ካልእ ብድሕሪኡ እቲ ዘጸናንዓና ዝኽእል ቃል እግዚአብሔር እዩ ቃል እግዚአብሔር ብግቡእ እንድሕር ፈሊጥና ጎይታ ኢየሱስ ክርስቶስ ዝሕጂ ኸነውዕሎ ዝጸናሕና ሕማማት ዝቐነና ግቡእ ሓመድበ ኣይተፈጸመሉን ዮሴፍን ኒቆዲሞስን ዕራርቦ ዮመ ኣብ ፀሓይ ጽልምት ከሎ ኣብ ሓደ መቃብር ወቲፎም ኸይዶም ማለት እዞም ኩሎም ቅዱሳን ጻድቃን ኢልና ነብዕሎም በዓል ቅዱስ ካብ ኣብየል ጀሚሮም በዓል ቅዱስ ጊዮርጊስ በዓል ቅዱስ ጭርቆስ እዞም ኩሎም ሰማዕታት በዓል ቅዱስ ማርቆስ ግቡእ ስርዓተ ቀብሪ ኣይተፈጸመሎምን ከመይ ሓሚሞም ከመይ ተኣልዮም መቃብሮም ከመይ ነይሩ ጸሎተ ፍትሓት ከመይ ነይሩ ኣይኮነን ትነጥቢ ከነስተውዕሎ ዝደሊ ዘሎ ከነስተውዕሎን ዝደሊ ዘሎ እቶም ብክርስቶስ ዝሞቱ ኩነኔ የብሎምን እቶም ብክርስቶስ ዝሞቱ ኩነኔ የብሎምን ፍርዲ የብሎም ስለዚ ብዛዕባቶም መይቶም ዘለው ከምቶም ተስፋ ዘይብሎም ሰባት ብዘይ ፍልጠት ክትኮኑ ኣይደልየኩምኒ እዚ መልእኽቲ እዚ ሐዋርያ ቅዱስ ጳውሎስ ናብ ሰብ ተሰሎንቄ ኣብ ዝጸሓፎ ኩሉ ግዜ ኣብዚ ናይ ጸሎተ ሙታን ኣገልግሎት ክንበብን ክእወጅን ቅድስት ቤተ ክርስቲያን ዝሰርዐቶ እዩ ግና ኸ ኣሕዋተየ ከምቶም ተስፋ ዘይብሎም ካልኦት ምእንቲ ከይተሓዝኑ ብዛዕባቶም ደቂሾም ዘለው ብዘይ ፍልጠት ክትኮኑ ኣይደልን ማለት ኢየሱስ ከም ዝሞተን ከም ዝተንስአን ኣሚንና እንተኾንና ከምኡውን ኣምላኽ ነቶም ብኢየሱስ ዝደቀሱ ምስኡ ከምጽኦም ንሕና ክሳዕ ምጽኣት ጎይታ ብህይወት እንጸንሕ ከዓ ነቶም ዝደቀሱ ከቶ ከም ዘይንቅድሞም እዚ ብቓል ጎይታ ንብለኩም ኣለና ጎይታ ኢየሱስ ክርስቶስ ባዕሉ ብናይ ትእዛዝ ጭድርታን ብድምፂ ሊቀ መላእኽትን ብመላእኽቲ ኣምላኽን ካብ ሰማይ ክወርድ እዩ እቶም ብክርስቶስ ዝሞትውን ቅድም ክትንስኦም ድሕሪዚ ንሕና ብህይወት ጸኒሕና ዘሎና ንምቕባል ጎይታ ኣብ ኣየር ምሳታቶም ሓቢርና ብደመና ክንለዓል ኢና ከምኡውን ንሓዋሩ ምስ ጎይታ ክንነብር ኢና ደጊም በዘን ቃላት እዚአን ንሓድሕድኩም እቶም ህያዋን ሐዋርያ ቅዱስ ጳውሎስ ብስጋ የለን ብነፍሲ ህያው ምዃኑ ሳልሳይ ሰማይ በፂሑ ኣምላኽ ዘርአዮ ክብሪ ስለ ዝነበረ እቶም ብህይወት ዘለና እቶም ብክርስቶስ ዝሞቱ ኩነኔ የብሎምን ፍርዲ የብሎምን ስለዚ በዘን ቃላት እዚኣተን ተጸናንዑ ንኢዮብ እዚ ቃል እዚ ኣጸናኒዑ ንኩሎም ነቶም ቅዱሳን ኣብ መከርኦም ስጋ ሒዞም እዮም ከማና ይቕንዘው ከማና ይጠምዩ ከማና ይጸምኡ ከማና ይደኽሙ እዚ ኩሉ ክግረፉ እዚ ኩሉ ክሳቀዩ ከለዉ ዘጽንዖም መንፈስ ኣምላኽ የጽንዖም ነይሩ እዩ ስለዚ ብዛዕባቶም ደቂሶም ዘለው ብዛዕባቶም መይቶም ዘለው ካብ ቁፅሪ ተፈሊና ካብ ቁፅሪ ውሒድና ካብ ቤተሰብና ተፈሊና ዘይኮነስ ብዛዕባ እቶም ደቂሶም ዘለው መይቶም ዘለው ከምቶም ተስፋ ዘይብሎም ሰባት ብዘይ ፍልጠት ክትኮኑ ኣይደልየኩም ስለዚ እቲ መልእኽቲ ቅድስት ቤተ ክርስቲያን እዚ ጻዋዒት ዝመጻና ከሎ ብኸመይ ተዳሊና ክንጸንሖ ኣለና ምክንያቱ ከምታ ዝሰማዕናዮ ክፍልና ኣብ ክልተ ኣሎ ማለት ብሞት ስጋ ወይ ናብ ናይ ዘለኣለም ህይወት ወይ ናብ ናይ ዘለኣለም ኩነኔ እግዚአብሔር ይሰውረና ስለዚ ምርጫና ሕጂ እዩ ትንዕርዮ በዚ ሞት እዚ ክንሓልፍ ከለና ናብ ናይ ዘለኣለም ህይወት ምእንቲ ክንከይድ ምርጫና ሕጂ ምክንያቱ እቶም ብክርስቶስ ዝሞቱ ኩነኔ የብሎምን እቶም ብክርስቶስ ዝሞቱ መከራ የብሎምን ካብ ሞት ናብ ህይወት እዮም ዝሰጋገሩ
ስለዚ ኸኣይ ኩሎም ኣብ መቓብር ዘለዉ ንጻድቃን ጥራይ ዘይኮነ እቲ ድምፂ ንኹሉ እዩ እንታይ ድምፂ ንሰምዕ ኣብታ መዓልቲ ፍርዲ ግን ብጣዕሚ ዝሕጂ ንነብሮ ዝሕጂ ንሰምዖ ቃል ኣሰማምዓና እዚ ሕጂ ንውስኖ ውሳኔ ምስ ኣምላኽ ክንነብር ምስ ጽድቂ ክንነብር ምስ ሓቂ ክንነብር ምስ ጸሎት ክንነብር እንውስኖ ውሳኔን ምስ ዓለምን ምስ ዓለማውያንን ምስ ሓጢኣትን ምስ ኣበሳን ክንነብር እንውስኖ እንወድቆ ውድቀትን ኣዝዩ ወሳኒ እዩ ቅድስት ቤተ ክርስቲያን ከዓ ኣመ ይፈድዮ ለኩሉ በከመ ምግባሩ እመ ኢታድህን ውሉዳ ወምድሪኒ ኣመታ ገብእ ማለት ሽዑ እታ ሕያወይቲ ወላዲት እውን ክንዲ ውሉዳ በጃ ክትሓልፍ ኣይትኽእልን እያ ምድሪ ከዓ ኣብ ትሕቲኣ ዘለዉ ዕፅምቲ ነፍሳት ከተረክብ እያ እዩ ትንሳኤ ዘጉባኤ ክኸውን ከሎ ከተረክብ እያ ሽዑ እቶም ሕማቕ ዝገበሩ እቲ ሓጢኣቶም ኣብ ግንባሮም ስለ ዝፅሓፍ ናብቲ ብርሃን ክመፁ ከለዉ እቲ ሓጢኣት ስለ ዝንበብ ባዕላቶም እዮም ናብቲ ጸልማት ዝኸዱ ኢሉ እግዚኣብሔር ዝሰውረና ስለዚ እዩ በዘን ቃላት እዚኣተን ተጸናንዑ ብጎይታን ብጽንዓት ሓይሉን በርትዑ እዚ ስለ ዝኾነ እምበኣር እዩ እዚ መገሻ እዚ ዘይተርፍ መገሻ ዝቐሸሸ ኹን ዝጰጰሰ ዝዓበየ ኹን ዝነኣሰ ከመኽንየሉን ከሕሰሞን ዘይክእል ኣንደበታውን ሰማያውን መገሻ ስለ ዝኾነ ቃል እግዚኣብሔር እንታይ ይብለና ኣብ ወንጌል ሉቃስ ምዕራፍ 12 ካብ 35 ጀሚሩ ዓቋቆኹም ዕጡቕ መብራህትኹም ብሩህ ይኹን ከምቶም ጎይቶኦም ካብ መርዓ ክመጽእ ከሎ ዝጽበዩ እሞ መጺኡ ኳሕኳሕ ምስ ኣበለ ብእብኡ ዝኸፍትሉ ጓሶት ምስ ኩላህና ስራሕ ለም ኣለና ኣብ ስራሕና ሓንቲ ደቂቕ ደንጉና ክንኣትውን ኣይንደልን ኢና ድሕሪ ኣብ ሰዓትና ዘይተረኺብና ከዓ ኣብቲ ስራሕ ናይ ምቕጻል ዘለና ዕድል ጠቢብ እዩ ዝኸውን ስለዚ ከምኣ ጌርና ነናጻጽራ ንዕዮ እግዚኣብሔር ንስራሕ እግዚኣብሔር ንጸሎት ንጾም ንሕጊ እግዚኣብሔር ሸለል ክንብል ከለና ተጠቕሙ ናይ ሓንቲ ትካል ናይ ሓደ ሰብ ዝውንኖ ትካል ክንዲዚ ሰዓት ምኽባር ካብ ኣድልየናስ ንሕጊ እግዚኣብሔርን ንቓል እግዚኣብሔርን ዘለናኸ ዓቋቆኹም ዕጡቕ መብራህትኹም ብሩህ ይኹን ከምቶም ጎይቶኦም ኳሕኳሕ ምስ ኣበለ ብእብኡ ዝኸፍትሉ ሎሚ ሰመራ ኣብ ሎሚ ሕጂ ሰዓት እዩ ተበገስ ተለዓል ክብል ከሎ ምኽኒት ዝበሃል የለን ስለዚ እንታይ ይብል ኣሎ ዓቋቆኹም ዕጡቕ መብራህትኹም ብሩህ ይኹን ከምቶም ጎይቶኦም ኳሕኳሕ ከብል ከሎ ብእብኡ ዝኸፍትሉ ባሮት ምስ ለቓላቱ እግዚኣብሔር ዝተመስገነ ይኹን ንስኻትኩም ጎይቶኦም ካብ መርዓ ክሳብ ዝምለስ ዝጽበዩ እሞ መጺኡ ኳሕኳሕ ምስ ኣበለ ብእብኡ ዝኸፍትሉ ሰባት ምሰሉ እቶም ጎይቶኦም ክመጽእ ከሎ ነቂሖም ዝረኽቦም ባሮት እዚኣቶም ብፁዓን እዮም ተዓጢቑ ኣብ መኣዲ ከም ዘቐምጦም ቀሪቡ እውን ከም ዘገልግሎም ብሓቂ ይብለኩም ኣሎ እንደይ ጸጋ ክብሪ ምስጋና ንዒኹን ፈጣሪ ንፍጡራቱ ተዓጢቑ ከገልግል ፈጣሪ ንፍጡራቱ ተዓጢቑ ከሳሲ ኣብቲ ሰማያዊ ህይወት ኣብቲ ሰማያዊ መኣዲ ኣብዚ ዝዓበየ ነዚ ከዓ ክንፈልጦ ብዘይ ፍልጠት ክትኮኑ ኣይደል ተዓጢቑ ኣምላኽ ባዕሉ ከምቲ ሓሙስ ፀግቦ ተዓጢቑ ንደቀ መዛሙርቱ ዝሓፀቦም ኣብ ሰማያት ከዓ ኣብቲ ሰማያዊ መርዓናይ ትገንሸል ተዓጢቑ ባዕሉ ከገልግሎም እዩ እዚ ተስፋ እዚ እዩ ዘለና ነዚ ተስፋ እዚ ብዘይ ፍልጠት ክትኮኑ ኣይደልን እየ ዝበለ ነዚ እዩ ማለት ኣብ ካልኣይቲ ወይ ኣብ ሳልሰይቲ ሕልዋ ለይቲ መጺኡ ከምዚ እንተረኸቦም እዞም ባሮት እዚኣቶም ብፁዓን እዚ ካብ ፍርቂ ለይቲ ክሳብ 4 ዘሎ እዚ ከቢድ ናይ ድቃስ እዋን ግዜ ማለት እዩ ኣብዚ ግዜ እዚ እውን እንተኾነ ካልኣይቲ ወይ ናይ ሳልሰይቲ ሕልዋ ናይ ለይቲ ክመጽእ ከሎ ደቂሶም ዝረኽቦም ባሮት ብፁዓን ገና እዚ ፍለጡ በዓል ቤት ነታ ሰራቕ ዝመጸላ ግዜ እንደ ዝፈልጣ መነቕሐ ቤቱ ክትኳዓት ኮላ ስቕ ኢሉ ኣይምረአየን ንስኻትኩም ድማ ወዲ ሰብ ብዘይ ሓሰብኩሞ ግዜ ክመጽእ እሞ ዝተዳለኹም ነዚ ፍልጠት እዚኡ ክንፈልጥ ደል ወዲ ሰብ ብዘይ ሓሰብኩሞ ሰዓት ክመጽእ ብክርዳኣና ዝኽእል ነፍሲ ወከፍ ክርድኦ ብዝኽእል ቋንቋ መልእኽቲ ይዛረበና ሰራቂ ኣብ ዝመውፀ ግዜ ኣይትፈልጥዎን ኢኹም ስለዚ ሰራቂ መዓስ መጽእ ኣይኮነን ትሕቶ ገዛ ብግቡእ ዶ ተዓፅዩ ኮረድዮ ብግቡእ ዶ ተዓፅዩ መኪና ብግቡእ ዶ ተቆሊፋ ተዓፅያ ኦፊስ ብግቡእ ዶ ተዓፅዩ ኣይተዓፅወን ንብረት ኣብ ዝግብኦ ቦታ ዶ ተቐሚጡ ኣይተቐመጠን እቲ ሕቶ ንሱ ስለ ዝኾነ ኩሉ ግዜ
ገዛና ዓጺና መፍትሕና ዓጺና ሕጁን መኪኑ ከይዓጽወ ናብ ዝኣተወ መኪና ከይዓጽወ ናብ ዝኣተወ የላን ስለዚ ልክዕ ከምቲ ሰራቂ ክመጽእ ዘይትፈልጥዎ ኩሉ ግዜ ንብረትኩም ዓጺኹም ትኸዱ በዓር ሕጂ እንታይ ይብለና ኣሎ መፍትሕ ናይ ነፍሲ ግበሩ መልእኽቲ ኩሎም ኣብ መቃብር ዘለው ድምፂ ወዲ ኣምላኽ ክሰምዑላ ሰዓት ክትመጽያ እሞ ተዳልኹም ኩኑ ስለዚ ቅዱስ ጽሑፍ ንህነ ነዚየኑ ዜና ሙታን ወንህነ ንከውን ጀሰም ለዜና ሕያዋን ሕጂ ንሕና ብስጋ ናይ ዝተፈልየና ሓውና ታሪክ ንዛረብ ኣለና ንሕና ከዓ ጽባሕ ናይቶም ድሕሬና ዝተርፉ ሰባት ታሪክ ክንከውን ኢና ናይ ዝሞቱ ሰባት ጸሎተ ፍትሓት ከነብጽሕ ጥራይ ኣይኮነን ጽባሕ ዲ ድሕር ጽባሕ ከዓ ንዓና ጸሎተ ፍትሓት በጽሐናይ እሱ ስለ ዝኾነ ከዓኒ ኢትፍርህዋ ለሞት ፍርህዋ ለኃጢአት እዚኣ ንሓዚ ሓጻር እያ መልእኽቲ ናይ ቤተ ክርስቲያን ኢትፍርህዋ ለሞት ዋላ ግእዝ ትኹን ኩላህና ክንሕዝ ኣለና ሓጻር እያ ኢትፍርህዋ ለሞት ፍርህዋ ለኃጢአት ንኃጢአት ደኣ ፍርሕዎ እምበር ንሞት ስጋስ ኣይትፍርሕዎ ንሞት ነፍሲ ደኣ ፍርሕዎ እምበር ንሞት ስጋስ ኣይትፍርሕዎ ንሰማያዊ ሞት ደኣ ፍርሕዎ እምበር ንምድራዊ ሞት ኣይትፍርሕዎ ኣይትልመድዎ እንታይ ደኣ ተዳለውሉ ከመይ ሞት ስጋ ንዋም ዘለምዕር ዘተሰርዓ ለጻድቃን ወላ ኃጥኣን ሞት ስጋስ ንጻድቃንን ንኃጥኣንን ብማዕረ ዝተሰርዐ ሓጺር ድቃስ ናብ ዘለዓለማዊ ህይወት ዘሰጋግር ኢትፍርህዋ ለሞት ፍርህዋ እዚኣ ንሓዛ ኩላህና ኢትፍርህዋ ለሞት ፍርህዋ ለኃጢአት ንኃጢአት ደኣ ፍርሕዎ እምበር ንሞት ኣይትፍርሕዎ እንተፈራሕናዮ እውን ኣይገድፈናኒ ዘይመፍርሒና ምክንያት ከዓ ብሞት ስጋ ናብ ዘለዓለማዊ ህይወት ስለ ንሰጋገር ጎይታና ኢየሱስ ክርስቶስ ብዛዕባ ሞት ክጭነቁ ክስንብዱ ምስ ረኣዮም ብዛዕባ ብሞት ስጋ ሓሊፍካ ዘሎ በረኸት ፍረ ስርናይ እንደዘይ ሞተት በይናያ ትነብር ኣብ ወንጌል ዮሐንስ ምዕራፍ 12:24 ንሓንቲ እኽሊ ንሓንቲ ፍረ ካብ ትጣሓን ወይ ኣብ ማዕኸን ካብ ትኸርም ኣብ ሓመድ ክትብስብስ እዩ ዝቐልል እንድሕር ተጣሒና ህላዊ ኣብቅዒ ድሕር ኣብ ቆፎ ከሪማ ከዓ ክትንቁንቁን እያ እንድሕር ተቐቢራ እንድሕር ኣብ መሬት ተቐቢራ ግን ክትፈርስ እያ ክትብስብስ እያ ክትበቁል እያ ክትዕንብብ እያ 30 60 100 ሰናይ ከዓ ክትፈሪ እያ ስለዚ ኣብ ሞት ስጋ ዘለዓለም ህይወት ኣሎ ኣብ ሞት ስጋ ከዓ ዘለዓለም ሞት እውን ኣሎ ምክንያቱ እቶም ሰናይ ዝገበሩ ናብ ናይ ዘለዓለም ህይወት ብል ከሎ እቶም እከይ ዝገበሩ ሓጢአት ዝገበሩ ከዓ ናብ ናይ ዘለዓለም ሞት ተኸዲኦም ይብለና ስለ ዘሎ ስለዚ ብዘይ ፍልጠት ክትኮኑ ይደልየኩም ከምቶም ተስፋ ዘይብሎም ኣህዛብ ክትኮኑ ኣይደልየኩም ስለዚ ዘለዓለማዊ ትንሳኤ ብውርደት ይዝራእ ብክብሪ ይትንስእ ብሓሳር ይዝራእ ብክብሪ ብዝብስብስ ይዝራእ ብዘይ ብስብስ ከዓ ይትንስእ ትንሳኤ ሙታን ከዓ ከምኡ እዩ ስለቃላቱ እግዚአብሔር ዝተመስገነ ይኹን ኣብ መቃብር ዘለው ድምፂ ወዲ ኣምላኽ ዝሰምዑሉ ሰዓት መፂ ኩላህና ንሓዞ ድምፂ ወዲ ኣምላኽ ኣነ ብዘይተፀበኽዎ መዓልቲ ክመፂ ሎሚ መጽሓፍ ቅዱስ ምንባብ ገዲፍና ዓፂና ስቕ ክንብል ንኽእል ኢና ሓደ መዓልቲ ግን ድምፂ ወዲ ኣምላኽ ዝሰምዑሉ ሰዓት መፂ ድሞ ንሓውና ናቦናን ዘለዓለማዊ ዕረፍቲ ተራሕ ወገነት ኣብ ተነፅፈ ዕረፍቲ የዕርፈልና ንኩልኩም ስድራ ቤት ከዓ ደበሳ ቅዱሳን ይደብስኩም እዚ መገሻ እዚ መገሻና እዩ እዚ መገሻ እዚ ሰማያዊ መገሻ እዩ እዚ መገሻ እዚ ሃንደበታዊ መገሻ እዩ እዚ መገሻ እዚ መገሻ ነብሲ እዩ ስለዚ እንኳን ንሰማያት ዝገይስ ሰብ ካብ ሓደ ቦታ ናብ ሓደ ቦታ ክንገይሽ ከለና ክንደይ ጥንቃቐ ንገብር ዶኩመንት ከይንረስዕ ገለ ከይነጉድል ገለ ከይነትርፍ ክንደይ ሓንቲ ነገር እንተትሪፍና ከዓ ካብ ኤርፖርት ክንደይ ሰባት ዝምለሱ ንርኢ ኣለና ማለት ሰማያዊ ኣፍ ደገ ከዓ ብከምኡ ዝሕለፍ ኣይኮነን እሞ ተዳሊና ክንፀንሕ እግዚአብሔር ዘስተውዕሎ እምሮ ይሃበና እንኢልኩም ስለ ዝሰማዕኹም ንትገብርዎ ጸሎት ኩሉ እግዚአብሔር ይስማዕኹም ደበሳ ቅዱሳን ይደብስኩም ስለ ቃላቱ እግዚአብሔር ዝተመስገነ ይኹን አይ ከታ ቃለ ህይወት የስማዓልና እና ድማ ሰሚዕና ዘናን ንፃናንዓሉ ንሕና ድማ ጉዕዞ ከም ዘለና ፈሊጥና እግዚአብሔር ምስ ሰብ ተዓሪቕና እግዚአብሔር ዝብለና ድማ ክሳብ መዓልትና ክንፅበ ንኾንልና እምነት ወስኸና ባር ናልባት ናይ ስድራ ቤት ወይ ታሪክ ህይወት ዝኾነ መልእኽቲ እንድሕራልዩ ኣብዚ ንሕና ወዲእና ኣለና ትደለኩም ኣብዚ ቀብሉ እሞ ካብኡ ናብ መቃብር ድማ ንጓዓዝ እንድሕር
وانا عملت اختسلينا بيتسب ابزي اخو مصخ اليوم تم الاختدبلو كما يوعدكم آمين. رابط مدهاني ألم እግዚአብሔር ተባረከ ይሁን ምስጋና ይሁን አቦታትና ዝሃብኩምና አገልግሎት የቀንየልና ይብለሉ ስድራ ኣብ ርእሲኡ ከዓ እዚ ቤተ ክርስቲያን እዚ ነዚ ሕብረተሰብ ዝህቦ ዘሎ አገልግሎት ክንፈልጦን ክነስተውዕሎን ይግባእ ቀሊል ኣበርክቶ ብምሉእ ህዝቢ ዝወሃብ ከም ዘሎ ነስተውዕለሉ ሓፂር ታሪክ ህይወት ነፍስሄር ወልደ ብርሃኔ ገብረ ህይወት ወልደ ካብ ኣቦኡ መልአከ ህይወት ብርሃኔ ቀሺ ገብረ ህይወትን ኣዲኡ ወይዘሮ ብሪቱ ወልደ ማርያምን ኣብ ዓዱ ኣብ ኣንበሰተ ገለባ ዞባ ደቡብ ንኡስ ዞባ ሰንዓፌ ለካቲት 4/1960 ወሊዱ ኣቦታቱ ዓበይቲ ኣመንትን ኣገልገልትን እዮም ነይሮም መባእታ ትምህርቲ ኣብ ኣንበሰተ ገለባ ካልኣይ ደረጃ ድማ ኣብ ዓዲግራት እዩ ንዝለዓለ ትምህርቲ ኣብ ኣዲስ ኣበባ ዩኒቨርሲቲ እንዳተኸታተለ ከሎ ሳልሳይ ዓመት ምስ በጽሐ ከም ኩሉ ኤርትራዊ 1983 ንሱዳን ንስደት ንሱዳን ኣምሪሑ ሕድ 3 ዓመት ድማ 1986 ናብ ኣሜሪካ ኣትዩ ተወልደ ንነብሰይ ከይበለ ግዚኡን ገንዘቡን ከይበቐቐ ኣብ ቀረባን ርሑቕን ዝነብሩ ስድርኡን ፈተውቱን ክሕግዝ ንድሕሪት ከይበለ ኣሊፍዋ ኣብ መስከረም 2012 ምስ ክብርቲ በዓልቲ ቤቱ ወይዘሮ ወይኒ ምስጉን ሓዳር መስሪቱ ምቁር ናብራ ይመርሑ ነይሮም ወልደ ኣቦ ኣርባዕተ እዩ ንሳቶም ከዓ ብንያም ተወልደ ኣልኣብ ተወልደ ዮሳን ሓጎስ ኣብየል ተወልደ እዮም ይኹን እምበር ብተወሳኺ ተወልደ ኣብ ስደት ንደቂ ኣሕዋቱ ከም ኣቦን ኣደን ብምዃን ብምኽሪ ይኹን ብንዋት ካብ ዝግብኦ ንላዕሊ ብምሕጋዝ ናብ ቁም ነገር ኣብፂሑ እዚ ሕማም ኮረና ነዚ ዓለም ካብ ዘናውፃ ጀሚሩ ግን ኩነታት ጥዕንኡ ሕማቕ ነይሩ እዚ መሰረት ልዕሊ 6 ወርሒ ኣብ ሕክምና ክሕገዝ ድሕሪ ምጽናሕ ዝሓደሮ ሕማም ምክንያት ሚያዝያ 26 2021 ኣብዚ ዓለም ብሞት ተፈልዩና በኣካል ኣብ ገዛና ብምልላስን ካብ ርሑቕ ብቴሌፎን
ብምድዋልን ዘጸናናዕኩምና ክብረት ይሃበልና በሰማይ ትርከቡ ንብል መዋቲ በሰማያት ንስድራ ቤት ከዓ ጽንዓት ይሃብ አሜን ይቀንየልና ስድራ ቤት يا قدم سنببتي يا خنببا قدم أجن أملاخنان أبونان أنا أنا يوس تبارك يكون جبل آمين نعيك أني نزحت صار تاريخي أنا بدل سلسلة يمسجن نبيت سبن فتوتن لهم كأني እግዚአብሔር ያቁም آمين Mr. Tolde was born on February 4, 1960 to his father Malaka Hiwat Brahane Gabra Hiwat and his mother Waidaro Beritu Walda Mikhail in Ambassa Tagalaba, located about 25 kilometers from the town of Sanafe in southern region of Eritrea. When it was time for him to attend school, he attended elementary school in Ambassa Tagalaba and had completed high school in Adigrat. He joined Addis Ababa University to pursue higher education, but due to the prevailing situation in the country at that time, he was forced to flee to the Sudan in 1983. Having lived in the Sudan for about 3 years, he then moved to the United States in 1986. Tolde was a selfless person who had spent his entire life helping both close and distant relatives as well as friends. He truly had been a blessing to all who knew him. Mr. Tolde married Waizaro Waini Musgun in September of 2012, and they had lived a happy and blessed life together. Mr. Tolde is now survived by his wife and his 4 children, Binyam Tolde, Alab Tolde, Yosan Hagos, and Abil Tolde. The late Mr. Tolde's health had started to deteriorate since the last year, and he had been under treatment for the last 6 months until his passing in April 27. At this time of sorrow and pain, your condolences and assistance have been gracious and are heartfelt by all who were impacted by Mr. Tolde's passing. We're truly and forever grateful for all the love, support, and time you have bestowed on us. Thank you. አቦታት ለህይወት በስመ አብ በጣም መስገን አነ ካብ ንእስነት ጀሚረ ወልደ ዓርከይ ፈታውየ እና ንነዊሕ ዘመን ብሓንሳብ ፍቅሪ ዝነበርና ሰባት ኢና
ሕፅር ዝበለ ብዛዕባ ሓወይን ዓርከይን ተወልደ ብርሃነ ብዝፈልጦ መንገዲ ክገልጾ ክፍትን እየ። ኣነን ተወልደ ዓርከይን ብግእዝ ካብ 1969 ዓ.ም ጀሚሩ ካብ 9ይ ክፍሊ ጀሚርና ኢና ንፋለጥ። ተወልደ ብቓላት ክትገልጾ ዘይትኽእል ርህራሄን ሓላይነትን ዘለዎ ሰብ እዩ ነይሩ። ተወልደ ደጋስ ኢዱ ቆሪጹ ዝህብ ምንም ከየጋነንኩ ኢዱ ቆሪጹ ዝህብ ሰብ እዩ ነይሩ። ተወልደ ዓርከይ ሰብ ተሸጊሩ ክርኢ ዘይፈቱ እታ ዘላቶ ዘካፍል ሰብ እዩ ነይሩ። ኣብ ርእሲ እዚ ተወልደ ዓብይን ንእሽተይን ሕውስውስ ዝብል ተፃዋታይ እዩ ከም ዝነበረ ካባይ ሓሊፉ ዝተፈላለዩ የዕሩኽተይን ከም ቀረባ ቤተሰበይ እውን ዝገልጽዎ ነታት እዩ። ኣነ ይዝከረኒ 11 ክፍሊ ከለና ንእሽተይ ሓዊ ይመውት እሞ ብሓዘን ብምጉዳእ ኣይመሃሪን ኢሉ ትምህርቲ ኣቋሪጹ ዓዲ ተቐሚጡ ነይሩ። ብዙሕ ለሚነ ገለባ ኸይደ ናብ ትምህርቱ ክምለስ እየ ገይረ። ኣብ ዓዲግራት ብሓንሳብ እናተምሃርና ኣብ ሓንቲ ገዛ ተኻሪና ኢና ብፍቕሪ ንነብር ነርና። ንሱ ፀብሒ ክሰርሕ እንከሎ ኣነ ድማ ምግቢ የቀራርብ፣ ኣነ ፀብሒ ክሰርሕ ከለኹ ድማ ንሱ ገዛ የፅሪ ምግቢ የቀራርብ ነይሩ ማለት እዩ። ካብኡ ቀፂልና ብግእዝ 1972 ዓ.ም 12 ፈተና ወሲድና ክልቴና ጽቡቕ ነጥቢ ኣምፂእና ብምሕላፍና ክልቴና ኣብ ሳይንስ ተመዲብና ኣብ ኣዲስ ኣበባ ዩኒቨርሲቲ ሲቪል ምህንድስና ኣብ ሓንቲ ዶርሚተሪ እናነበርና ንምሃር ነርና። ሳልሳይ ዓመት ምስ ወደአ ግን እተን ክልተ ዝተረፈ ዓመት ከይወደአን ገዲፍዎን በቲ ዝነበረ ቅልውላው ቅድሙ ንሓወይ ገሊፅዎ ዝነበረ ናብ ስደት ሱዳን ኣምሪሑ ቀፂሉ ክሳብ ዕለተ ሞቱ ኣብ ኣሜሪካ መንበሪ እዩ ገይሩ። ኣብዚ ኩሉ ዝተፈላለናሉ እዋናት ብኣካል እምበር ብልቢ ብሓንሳብ ኢና ነርና። በብእዋኑ መናፍቕ ዝኾኑ ደብዳቤታት ይፅሕፈለይ፣ ኣነ እውን ይፅሕፈሉ ነይረ። ኣብዛ ናይ ሕጂ መገሻይ ግን ኣነ ብሃረርታ ናብ ገዝኡ ተመሊሱ ክረኽቦ እንዳተፀበኽዎ ናይ ኣምላኽ ፍቓድ ኮይኑ ብሞት ተፈልዩኒ። መንግስቲ ሰማያት ንተወልደ ዓርከይ የዋርሶ ንበዓልቲ ቤቱ ወይ ንምስጉን ንደቁ ኣብ ርሑቕን ኣብ ቀረባን ዘለው ኣሓቱ ኣሕዋቱ ቤተሰቡን መሓዙቱን ፈተውቱን ጽንዓት ይሃብኩም። መለስ ግርማይ። He only takes the best. How you did? We put your arm. So he put his arms. Whispered. And he whispered, "Come to me." With tearful eyes, we watched you, and we saw you pass away. Although we loved you dearly, we could not make you stay. A golden heart stopped beating. Hard work, hands at rest. God broke our hearts to prove us He only takes the best.
Welcome, everyone. On behalf of Tolda and his family, I would like to start by thanking everyone that is here today to give comfort and support to the people who are grieving for him. Thank you for all the relatives, family, and friends who come to honor this great man that meant so much to all of us. Tolda Brahana Gabrihiwith is a person who all people loved and cherished for many years. Today, we shall honor and respect the good man that made our lives so much better in many different ways. Our father chain is broken and nothing seems to be the same, but God calls us one. By one chain, we'll be linked again. Tolda was surrounded by his loved ones. He had a good connection with his beloved family and friends. There have been many phone calls, prayers, and crying going on, remembering he is gone. This is the price you pay for having a great father and uncle and friend. You get the wonder, the joy, the tender moments, and you get the tears at the end. It is a tough time for everyone right now, but losing you was the hardest one of them all. Everyone is grieving about you. The best way to heal is to remember the good things he has done. He is now following the path that God has given him. God said it was time for him to go. Yes, we're all hurt, but at least we know he's in a better place, looking down on us, and he's not in pain anymore. Grandpa, to us all, a trusted person with a big heart, and he would want us to stay strong during this time. Tolda loved us deeply. Even though we can know his eyes, we will always feel him. This message is not a goodbye, but it's a thank you. Thank you for all the memories you have created with the people you've loved. He would have been proud of the respect all of you have shown him and how you honor him in your presence. Thank you for coming to our lives. We will cherish every moment that was spent with you. Tolda will never be forgotten, and we'll always have him in our hearts. May he rest in peace. Loving memory of Tolda Brahane. هراي ودينا دينا هراي مو زيابير قبلو ناب مقابر قطنا خنقعزينا زيابير غعزنا غعز سلام غير دما مفصمتو دما سلام يفصمنا استمع اب ولو منفس قدس هذا املاكم قدس زيابير املاخنا تعج مسانا زلخنا مسكنكا رف كل وتنا دما سخات مرحنا لمنكا تبصحنا يصلوت تقبلكا سميعها نفس باريخا تولد برهنا نفس عرفت هابلنا وعلى أبونا أبراهام أبونا إسحاق أبونا يعقوب برلنا كلهم حزن عندما السخا أصانا نعلنا جابير أملاخنا نحنا دما كم تتمهرنا يو مقشا لنا تبهلنا إنامو إذا مقشا تولد حونا مقشا كلنا إمو اتنقاشا يزد ليو مدلاوات مقشا غي متغلو تدالينا خنصنح لما جابير أملاخنا سخارد عنا أبقود لنا ملآت أبقيقانا أرمات أبدخامنا دما حيلو خننا أو دعمتنا بارك لنا قدس لنا تنسائلنا خلينا نخبرك لنا دما نحناون كم موت قبرنا وياو قبرنا تنسالو كابتن السخا زي تخبرلو نحنا زي تقمل حما نغير تسينا دما ابت السخا تخبرلو نحنا دما قد كان نرئلو نقعزو نقعد السخا ردعنا نادينا قدس رنجل مريم ملادنات بناي ملاك ترادانات بناي نبياتنا ورياتنا صارقان سمايتاتن صلوتاي تفلينا كم تنهوريات زمهار كايوم اب سمايات تنبر ابونا اندبلنا نصواعك لنا سمكا يقدس منغست سخا تمصا قد كام تاب سمايكم دما مدري كنا علت انجرانا لما هبنا احنا نزبدلنا بدلمكم زحدقنا لهم بدلنا امسانا دقلنا اب كفاد احنا نمبر فتنا يتتونا منغستن حيلن كبرن زلالم ناتكا اما امين وزتي مريم بناي قدس جبريل ملاك سلامتا سلام لكلكم اللي ناخذ دنقليخي بسقاخون دنقليخي ادي جابير صبات قويتا سراوي سلام لكلكم نسخكا نسبرختي ركرسهم برخي اومل تصقا جابير مساقي اوفستي ياسيبلكي حتيات ناصر يلنا نفتو ودخي يسوع كريستوس من انتانا محرت لمن لنا امين